ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤንድ መኽሰብ ደበሳይ ብሉጽ ተቐዳዳማይ ኣፍሪቃ 2014 ኮይኑ ተመሪጹ። ምሉእ ትሕዝትኡ ኣማኑኤል ኣላዛር ብመልክዕ ጸብጻብ ኣዳልይዎ ኣሎ፣ ይስዕብ። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤድ መኽሰብ ደበሳይ ብሉጽ ተቐዳዳማይ ኣፍሪቃ 2014 ኮይኑ ተመሪጹ። ዓመታዊ ብማሕበር ቅድድም ብሽክለታ ኣፍሪቃ ተማእኪሉ ብኣላይነት ሓሙሽተ ግዜ ተዓዋቲ ቱር ዲ ፍራንስ ፈረንሳዊ በርናርድ ሂናውልት ተመሪሑ ዝካየድ ሽልማት ብሉጽ ተቐዳዳማይ ኣፍሪቃ ሎሚ ዓመት ብፍሉይ ደሚቖም ንዝተራእዩ ሓሙሽተ ተቐዳደምቲ ሓጽዩ ድሕሪ ምጽናሕ እዩ ብሶኒ 22 ታሕሳስ ዕዉት መኽሰብ ደበሳይ ምዃኑ ዘፍለጠ። መኽሰብ ደበሳይ 68 ድምጺ ብምርካብ ቀዳማይ ደረጃ ክሕዝ ከሎ፣ ደቡብ ኣፍሪቃዊ ተቐዳዳማይ ክለብ MTN ሜንት ጆዝ ሉዊዝ ብ57 ድምጺ ካልኣይ፣ ሳልሳይ ድማ ኣብ 2012 ተዓዋቲ ዝነበረ ኤርትራዊ ተቐዳዳማይ ናትናኤል ብርሃነ ኮይኖም። መኽሰብ ደበሳይ ምስ ሃገራዊት ጋንታ ኤርትራ ኮይኑ ኣብ ወርሒ መጋቢት እዚ ዓመት ኣብ ኣልጀርያ ንዝተኣንገደ ዙር ኣልጀርያ ክዕወተሉ እንከሎ፣ 20 መዓልታት ኣብ ዝወሰዱ ዝተፈላለዩ ውድድራት ኣልጀርያ ድማ ዝተፈላለዩ ናይ መድረኽን ናይ ክብሪ ማልያታትን ዓወት ከመዝግብ በቒዑ እዩ። መኽሰብ ምስ ጀርመናዊት ክለብ ባይክ ኤድ ድሕሪ ምጽንባሩ እውን ኣብ ካሜሩን ዝተኣንገደ ግራንድ ፕሪክ ቻንት ክዕወተሉ በቒዑ እዩ። በዚ ድማ እዩ ነቶም ሎሚ ዓመት ኣብ ዝተፈላለዩ ዓበይቲ መድረኻት ዓለም ቮልታ ስጳኛ ደሚርካ ዝተሳተፉ ሜንት ጆስ ሉዊስን ናትናኤል ብርሃነን ረቲዑ ነዚ ሽልማት ዝበቕዐ። መኽሰብ ደበሳይ ኣብዛ ትዛዘም ዘላ ዓመተ 2014 ኣብ UCI ኣፍልጦ ኣብ ዘለዎም 60 ዝተፈላለዩ ውድድራት ተሳቲፉ፣ 8085 ኪሎ ሜተር ዝርሕቀቱ ውድድራት ድማ ኣካይዱ ኣሎ።